ሰላም ሰላም ክቡራት ተኸታተልቲ ናስ ቻናል ከመይ ኣለኹም? ሎማ ዓንቲ ክልተ ኣገደስቲ ኣፕሊኬሽናት ሒዘልኩም መፅእ ኣለኹ። ንሰን ከዓ ካብ ፕሌይ ስቶር ኢና ነውርደን ናተቕመን ዝምልከት ከዓ ብሓባር ንርአየን። ኣራይ ፕሌይ ስቶር ኣቲናልና ተቐዳሚት ክንሪኣ ደልየ ዘለኹ ፓናልስ እያ ትበሃል። ፓናልስ ነዚያ እያ ትመስል ኣብ ፕሌይ ስቶር ምሰኣተና ነዚያ እያ ትመስል ተታይ ዝበሃል። ኣነ ወረዲ ኣውሪድያ ኣለኹ። ንስኻትኩም ከዓ ኢንስታል ብምባል ኣውርድዋ ተጠቐሙላ። ናተቕማ ዝምልከት ከዓ ብሓባር ንርአያ። ናተቕማ ዝምልከት እዚኣ ኣፕሊኬሽን እዚኣ ጠቓሚት እያ። ንኣብነት እንድሕርና ዩቲዩብ ንጥቀም ፀኒሕና ወይ ዋትሳፕ ንጥቀም ፀኒሕና ወይ ድኾን ነገራት ንድሕር ንጥቀም ፀኒሕና ካብ ከም ብሓድሽ ካብ ዋትሳፕ ወይ ከም ብሓድሽ ካብ ዩቲዩብ ወይ ከዓ ከም ብሓድሽ ካብ ዝኾነ ነገራት ኣፕሊኬሽን ወፂና ከም ብሓድሽ ንዕኦም ሃሰሲና ካብ ንደልዮም ነዛ ስክሪናትና በዚኣ ስሕብ ነብላ ከምዚ ገርና ካልኣይ ግዜ ከዓ ንደግማ ካብኡ ብምሎም እዚኦም ኣፕሊኬሽናት ብዝለውና ኣቶም ኣልፋቤት ከዓ ካብ ኤ ክሳብ ዜድ ካ ንህለው። ንኣብነት ፌስቡክ ንሕርዳ ደልየ ኣብዛ ኤፍ ዘላ ይሃርማ ፌስቡክ መፅያት ለያ ኣላ እብዛ ፌስቡክ ይሃርም ወረዲ እትያትንላ ማለት እዩ። ከምዚ ንሪኦ ዘለና ኣብ ፌስቡክ እትያትንላ ሓራ ፌስቡክ እንዳተጠቐምኩ ከለዉ ከዓ እንድሕርዳ ካልእ ኣፕሊኬሽን ደልየ እዚኣ ካልኣይ ግዜ እንዚኣ ገር ስሕባ ንኣብደት ዩቱብ ንርአ ዩቱብ ንሕርዳ ከዓ እንተኮይኑ ከዓ ከምዚ ንሪኦ ዘለና ኣብ ዩቱብ ከምዚ ገራ ክተትወድ ንትኽእል እያ ማለት እዩ። ሶሪ ናይ ኮንደክሽን ነገራት እዩ። ኦኬ ንሪኣ ዘለና ከምዚ ንህለት ጂ ዩቱብ እትያትንላ። ስለዚ እቲ ኣፕሊኬሽን ኣዝያ ጠቃሚት እያ። ኣውሪድኩም ከዓ ተጠቐሙላ፣ ፈትንዋ። እንድሕር ፈቲኹም ከዓ ላይክ ኮመንት ከዓ ኣይትሕመቑ። ምክንያቱ እዚኣ ስራሕ እዚኣ ኩሉ ግዜ ከምዚ ዓይነት ኣፕሊኬሽናት መሃሪ እዩ ዝበልክዎ ኩሉ ግዜ ሒዘልኩም ክመፅ እየ። ተውሒዱ ክልተ ግዜ ኣብ ሰሙን ከምኡ ግዜ ንሕረኪበ ከዓ ሰለስተ ግዜ ኣብ ሰሙን ክሰደልኩም እየ። እንድሕራ ፈቲኹሞ ከዓ ፀገም ዝበሃል ነገር የለን ዋላ መዓልታዊ ኣራይ ናተቕማ ዝምልከት ከምዛ ዝረኣናያ ማለት እዩ። ኣብዚኣ ንህለኩም ፊደላት ካብ ኤድ ክሳብ ዝያ ተፃሒፉሎ ደስ ዝበለትኩም በዛ ኣፕሊኬሽን ባዕላ ተትወልኩም እያ። ንኣተቕማ ዝምልከት ከዓ ኣውሪድኩም ልካ ከምዛ ዘረኣኹኩም ጌርኩም ተጠቐምላ። እንተፈቲኹማ ደጊመ ደጋጊመ ላይክ ኣይትሕመቑ። ኦኬ እዚኣ ትመስልታ ቀዳሚቲ ማለት እዩ። ናብቲያ ካልይቲ ክንከይድ ንሕርዳ ኮይና እታ ካልይቲ ከ ኣብ ፕሌይ ስቶር እያ ትርከብ። ንሳ ከዓ ስሙ ኣውዲዮ ቡክ እዚአ ንህለት ፅሒፍያ ነር ዓንቶ በይ ንከውድራ ኢለ ማለት እዩ። ኣውሪድ እያ ኣለኹ። ኣብዚ ብዙሓት እዮም ኣውሪድ ድማ ዘለዉ ከም ትሪዋ ዘለኹም። ንስኻትኩም ከ ኣውሪድኩም ተጠቐምላ። ንኣጠቐማ ዝምልከት ከዓ ብሓባር ንርአያ። ኣብዚኣ ናቱ ስሙ ኣውዲዮ ኢልና ናቱ ኣብዚ ንህለት ኮንቲኒ ክብላ የ ኦኬ። እዚኣ ከዓ እንታይ ጥቕማ ንሕርዳ ኢልና ኣብ ዘለውና መፅሕፍቲ እዞም መፅሕፍቲ ብድምፂ እዮም ተመሊኦም ዘለው፣ ሪኮርድ ብድምፂ እዮም ተመሊኦም ዘለው። ካብ ናብ ላይብረሪ ከይድና መፅሕፍቲ ገንፂልና ካብ ምንባብ ወይ ናብ ላይብረሪ ከይድና ትዝደልናይ መፅሓፍ ካልኦት ሰባት ትቀምሉ ይፀንሑ ወይ ካልኦት ሰባት ተኻርዮም ወሲዶ ሞ ይፀንሑ። ስለዚ ካብ ከምኡ ንብል ነዚኣ ኣፕሊኬሽን እዚኣ ኣውሪድና ኣብዚ ንህለ ኣምሓርኛ ኣለኩም፣ እንግሊሽ ኣሎ፣ ትግርኛ ኣሎ፣ ካልኦት ሶሪ ቋንቋታት ደስ ዝበለኩም ዓይነት ቋንቋታት ኣሎ ብምሉእ ክትብሎ ትብልኹም ብደስ ዝበለኩም ቋንቋታት ኣሎ። ካብ ናብ ላይብረሪ ከይድና መፅሓፍ ተሃሰሰስ ከም ንብል ኣብ ገዛና ኮይና እውን ክምጥቀም ከም ንኽእል ይኸርአኩም ደልየ። ስለዚ ኣብዚኣ ትግርኛ ካሃርማየ ናይ ትግርኛ መፅሓፍቲ ሕጂ ንህለ ብዝመፅ ኣሎ ንኣብነት ኣብዚኣ ካሃርማየ እዚ ሕጂ ብድምፂ ተመሊዩ ዘሎ ብድምፂ ኣብዚኣ ፕለይ ክብለየ ሳሮን ጓልሾሞንታይ ከስማዓኩም እያ ካብዚኣ ማለት ከምዛ ንሰምዓ ዘለና እያ ዓመት መ ነዚኣ ትመስልታ ኣጠቃቅማ እንድሕር ፈቲኹመን ክልትያን ዘን ኣፕሊኬሽናት ላይክ ኣይትሕመቑ። ነቶም ሓደሽቲ ከዓ ሳብስክራይብ ላይክ ብምባል ከዓ ምትብባዕ ኣይትሕመቑ። ኣዝየ ዘመስግን ታንክዩ።